ዝኾነት ከም ሩዝ ማለት እዩ። ስለ ቀንዲ እቲ መግብታት እሱ ስለ ንበልዕ፣ እንታይ እዩ? ሓርጭ ኣጸቢቑ ክኸብር እዩ። ድሮ ከማን ንሪኦ ኣለና። ዝዓበዩ ኤክስፖርት ዝገብሩ ሓርጭ መን እዮም እንድሕር ኢልና፣ በዓል ኡክራይን፣ ራሽያ፣ ኣብ ሙሉእ ሃገራት፣ ኣብ ሙሉእ ዓለም ብብዝሒ ዘለዎም በዓል ኡክራይን፣ ራሽያ እዮም። ስለዚ 47 ካብ 100 ከዓኒ ጎዲሉ ኣሎ። ብሰንኪ እቲ ውግእ፣ ቀንዲ እሱ ኢታት እዩ እቲ ቀንዲ ወይ፣ እዚ ሳንክሽን ናይ ራሻ ዝገበርዋ ኣይፍቀደላን እዩ ኤክስፖርት ክትገብር። ስለዚ ንሕና ከዓ እቲ ዋጋ ዝያዳ ክንከፍል ኣለና። ሓርጭ ብጠቕላላ ኣብ ምንታይ ኻ ከዓ ትሪኦ? ኣብ ባስታ ቀደም ኣብ ጽቡቕ ዋጋ ኢሉ ዝተባሃለ ባሪላ፣ እዚ ሽፓጌቲ ንኣብነት 69 ሳንቲም ሂብና 1 ኪሎ ንገዝእ ነርና፣ ወይ 500 ግራም፣ ሶሪ፣ 500 ግራም ፍርቂ ኪሎ ማለት እዩ። 69። ሕጂ ግን ን500 ግራም ዳርጋ 2 ኦይሮን ገለን ኢኻ ትኸፍለሉ። ኦልሬዲ ነዊሕ ገይሩ ከዓ እዚ ከከም፣ እንድሕር ኣንገቦት ዘየለ፣ ሶ እዚ ከዓ፣ ባስታ ይበሃል ኣሎ። ሕጂ 30 ካብ 100 ወይ ዝያዳ። እዚ ግን ካብ ሃገር ናብ ሃገር ይፈላለዩ። እዚ ገምጋም እየ ዝብለኩም ኩሉ፣ እቲ ቁፅርታት ገምጋም እዩ። ኣብ ዓዲ ጥልያን ምናልባት ገና ይሓስር ሕሱር ኣሎ ይኸውን ባስታ፣ ያ፣ ምናልባት፣ I don't know።